سلام كمي كان يكون زغوركم تخطيتي مدام نايزا channel باركب زحلفة كمي جيرنا بايشتر كليرون عين شبارم كم جبر اشتر كليرون كم سكبر ناسي كمي جيرنا بزح جنزب كم زبلسنا كن جبر كم زلنا أبز حلفة فيديو رأيه نيرة تا فيديو زيرا خما تغنكم أبزل علي قدي فولكم الله لينك هواتيهم كتروا تقولكم ويكاب تحت ديسكريبشن لينك قدي فولكم الله هواتيهم كتروا لو ما أنتم بارب فيلي دبلتنا تا نقد سلتا بزح حساب عم داشتر كليرون كيدو سلغ فيلو سوسة سبعة عشر خفيلو تشتري كلين تقبر بخمي جيركا بسوفت وير تتكيم جزا خونكا تشتري كلين تقبر تقبر تزغلل سوفت وير لما عنده حساب كنا نرينا كاب مجمر تمالتيو ريجستر جيرنا كم جيرنا قربة طاقة ما خم نتكملها أنا استكملها سوفت وير سلزمات حساب كنا نرينا سافت مدبي بسايكم كذا لنا عند عندكم سنة مكثان من هذا فيديو ميتاوي كم تدري ودلكم هذا الشانل اللي عليك عن 10% سبات سبسكرايب كي جبروا فيديو زري زلوا يموتهم ب4% ما سبسكرايب غيرهم زري يمو بزقات امين زري سرعه زلكم سرفات بزبله تاخذوا فون تقولوا هذا الشانل سبسكرايب بمقبار ني فيديو تاتي شير بمقبار لايك مقبار كومنت مقبار ريمو دغففكم ما يفليني مجمرتا جوجل كيف تدلوه عند حرام موبايل تتكم وتكونكم بزح في النت يقولون تا سوفت وير كتوردوا لكم تا ابلكيشن تورد له موبايل تماسا عينتي نتكامل له مالت تا ابلكيشن شو سيرشن بلا برا كمبيوتر نتكامل لنا ماتيو اسخا تاكس فيكس با تاكس فيكس زي قداميتي نريالنا خمسي سيمي وقت اتيلا عينت سل دلوا مالتيو أبزا تاكس فيكس متاعتنا تقدام نري قص كم زخوني مالتيو شعو أبزناي شتر أكلر مشتار تنزل زلون خير شتر أكلر ممكن جمر مالتيو ريجستر كنقبرينا كله ببريغا كورينا مالتي تزلينا اوكي اشتري اركليرون نتاكد اوكي شعنا بزا قدامي تقص زي اخترينا ابزا انت يفلل يالو اشتري اركليرون غيرنا نفلطينا اي نفلطنا قداسي مالتي معناته اندحر غيرنا زي نفلط خوينا نزا حلفه 4 عامات نقبر سلنخن مالتي انا عجن ابنك كم غيرا زي فلط غيرا كسقبر بزي بزح قداسي يقولون كم معسكن تجمر ግን እንድሕር ጌርና ዘይንፈልጥ ኮይና ናይ ዝሓለፈ 4 ዓመታት ክንገብሮ ንኽእል ኢና ማለት እዩ ድሕሪ ሳይን ኣፕ ንብል ሳይን ኣፕ ምስ ምንታይ ክንኣቱ ደሊና ንመርፅ ኣብዚ ብጉግል ዲና ብኢሜይልና ንኣነ ብኢሜይል ካኣትወ ኢሜይልካ ኤሪ ኣኮጋ ጂሜል ዶትኮም ኢሜይል ይህባ ማለት ተቐዳሚቲ ኢሜይል ንህባ ኢሜይል ምሳብናያ ክትከተልናያ እዚ ብዛዕባ ዳት ንሹት ስከለ ዝበሃል ማለት እዩ ፕሮሰሲንግ ሴንሲቲቭ ዳታ ኦኬ ሬጅስተር ጌርና ምስ ወዳእና ታክስ ፊክስ ገጽ ከና ሎጊን ንብል ሎጊን ንክንብልካ ኢሜይልና ከድልየና ከም ሬጅስተር ዝገበርናዮ ብኢሜይል ዲና ዋላ ብጉግል ማለት እዩ ብኢሜይል ሬጅስተር ስለ ዝገበርኮ ኢሜይል ሂብያ ኣለኹ ኮድ ተሓተንላ ኣነ ፓስፖርት ይሃብኳ ኣለኹ ስለ ፓስፖርት ዘይሃብኳ ድማ ኮድ ናብ ኢሜይል የሰዳትለይ ኣላ ማለት እዩ እንጅፍቲ ኢሜይል ከይደ ኮድ የምፃ ኢሜይል ያቱ ኮድ ነለሰይ ደሞ ላይ ኣብ ዝላዕሊ ነዛ ኮድ ድማ ኮፒ ገብራ ናብዚኣ ሂባታ ኮድ ማለት እዩ እዛ ኮድ ምስ ሃብኳ እትያተንላ ማለት እዩ ንኣብነት ከም ብሓድሽ ንክንሪኦ ማለት እዩ ናይ 2023 ቢጊኒንግ ክብሎ ከም ብሓድሽ ንክጅምረልና እንታይ ከም ዝሓቱ ካ ንክንፈልጥ ሽዑ ክትሓተና ክላ ብኤክስፐርት ጌርና ዲና ሰብ ክሕግዘና ንደሊ ዲና ዋላ ባዕልና ንብላ ባዕልካ ክትገብሮ ብጣዕሚ ቀሊል እዩ ስለዚ ባዕለይ ይመርፅ ኣለኹ ባዕለይ ይሰልፍ ስትል ኣለኹ ማለት እዩ ከምኡ ዝበልኳ እቲ ኣርእስታት ትወስተኒ ትቐንዲ ኣርእስቲ መጀመርታ ብዛዕባና ሽዑ ብዛዕባ ስራሕ ሽዑ ብዛዕባ ክራይ ኣታዊታትና ኣውስቢሎም ቆልዑት ወፃኢታትናን ኣብ መወዳእታ ከዓ ናትና ናይ ውልቃዊ ደተ ክንብል ማለት እዩ ባንክ ኮንቶ ገለ ማለት እዩ መታን ክሰዱልና እንድሕር ስደድ ኣሎ ኦኬ ሽዑ በርቢሽ ኢልና ንጅምር እዚ ንክንሪኦ ማለት እዩ ፅራሕ ፅራ ቢለ ስቂለ እንዳነጠርኩ ክኸይድ ማለት እዩ ተመሪዕና ዲና ምርዋት ዲና ነርና ኣይኮናን ናይን በሽተቲ ግን ድሕሪ ካልኣይ ትሕቶ ኣውቶማቲክ ይነጥር ማለት እዩ ብጣዕሚ ቀሊል ኢና ክትምልሶ ናይ ቆልዑት ሽተር ኤርክሪያም ክትብ ትደሊ ዲኻ ናይን እንታይ ዓይነት ስራሕ ነይርካ ትሰርሕ ዲኻ ነርካ ወሰርሕ ነይራ ኣንጌሽተልተ ኣብ 2023 ካፒታል ኤርትራ ወይ ከዓ ኢንቨስቲዮን ኢሞቢልን ዝገበርካዮ ኣታዊታት ኣሎ ድዩ ናይን ዋትሲ ዝብል ዘሎ ዝኾነ ብካፒታል ኤርትራ ካብ ናይ ኣውስላንድ ተለና ወይ ክሪፕቶ ወይ ዘካረ ናይ ገዛውቲ ገለ ተለና ማለት እዩ ናይን ኢለ በሽተቲ ግን ገይረ ኣለኹ ካልእ ካብ ወፃኢ ካብ ስራሕ ወፃኢ ኣታዊታት ነይሩና ድዩ ንክቐለልና ናይን ካልእ ዝኾነ ክንገብሮ ንኽእል ኣንጋብ ኣሎ ድዩ ናይ 2023 ኬርሸ ምሽክሊት ቻፍቲ ኣለና እዚ ክንቦ ንኽእል ኢና ካብቲ ገንዘብ ስለ ዘጉድለና ዝኽእል ቁንጥራሃልቲ ቤት ሳልሲ ገይርና እዚ ክንቦ ንኽእል ኢና ወይ በሂንደሮም ተለና እዚ ክንቦ ንኽእል ኢና ካብ ጀርመን ወፃኢታ ነቢርና ከዓ እዚ ክንቦ ንኽእል ኢና ነገር ንክቐለልና ናይን ንክንሪኦ ጥራይታ ኣፕሊኬሽን ማለት እዩ ኣብ 2023 ቀይርና ዲና ንኣብነት ንስራሕና ክንብል እንድሕር ቀይርና እያ ንብሎ ናይቲ ዝቀየርናዮ ኣታዊ ወፃኢታት ኣብ ሽቶር ኣብ ዜትሰን ክንገብሮ ስለንኽእል ንሽቶር ዝምለሰና ክበዝሕ ስለ ዝሕግዘና ማለት እዩ ኣነ ናይን ክብሎ
ኣይንፋኻየት ሽዑ ድሕሪኡ እቲ ፐርሰንቴጅ ወዲኡ ናኽ ኣርባዕተ ትብለና ኣሎ ቫይተር እንታይ ሞያ ኢና ሰሪሕና ኣብነት ክብለይ ላጋ እንታይ ዓይነት ሞያ ሰሪሕና ማለት እዩ ብድሕሪኡ ብዛዕባ ኣታዊታት ካብ ብዙሕ ኢንፎ ደሊና ብልዎ ኦኬ መን እዩ ዝሰርሕ ኢኻ ኣማዞን ይብየ ኣለኹ ብዚ ሎን ብሻይን እዩ ሎን ሽተር ብሻይን እዩ እዛ ወረቐት እዚኣ ተድልየና እዛ ወረቐት እዚኣ መፅያትና ድያ ንብልና እምነት እያ ሽዑ ኦኬ ሎፅ ክንብሎ ማለት እዩ መፅያትና ድያ መፀትና ሕጂ ኣብዚ ክልተ ሜቶድ ኣሎ ማለት እዩ እቲ እታ ወረቐት ስኢልና ኣብቲ ኣፕሊኬሽን ሆክላደን ክንገብራ ንኽእል ኢና ወይ ከዓ እቲ ደሎ እቲ ወረቐት ዘሎ ቁፅርታት ከዓ ወይ ከዓ እቲ ቨርት ድማ እቲ ባይትሬገር ብኢድና ክንቦ ንኽእል ኢና እታ ዝቐለለት እታ ፎቶ እንድሕር ጌርና ኢና ማለት እዩ ኣነ ግን ሕጂ ስለዘይብለይ ፎቶ ስለዘይብለይ ንመላመዲ ጥራይ ስለዝኾኑ ማኑዋል ኣንገብን ክብለይ ሽዑ ዝታሕቲ ከይደ ቫይተር ማኸን ነታ ነቲ ኢግኖር ኢሮም ክንገብሮ መታ ሽዑ ዝለዕለ ከይደ ቫይተር ማኸን ክብለይ ኣብዚ ሽተር ክላሰ ገዳሲ ጥራይ ክንባ መታ ዕለት ሓደ ወርሒ ሓደ ክሳብ ዕለት 31 ወርሒ 12 ገዳሲ መታ ንክባ ማለት እዩ ሽዑ ድሕሪ ቫይተር ማኸን ንብሎ እቲ ቁፅርታት ዘሎ ኣብ ናትና እዚ ገዳሲ ይብያ ንሕና ግን ኣብ እዚ ቁፅርታት እንድሕር ማንዋል ሂብናያ እዚ ብምሉእ ክንመልአ ኣለና ማለት እዩ እዚ ቁፅርታት ብምሉእ ኣታዊታትና ሽተር ዝኸፈልናዮ ኩሉ ሱዛት ዝመፀና ገንዘብ ገለ ብምሉእ ስለዝዘሎ እንድሕር ማንዋል ሂብናዮ ክሳይ ክንገብሮ ኣለና ኣነ ግን ነዛ ቪድዮ ክብል ዕለት ጥራይ ሂብዮ ከይድ ኣለኹ ሽተር ክላሰን ዕለትን ማለት እዩ ድሕሪኡ ካልእ ሎን ሽተር ብሻይን እውን ካብ ኣማዞን ካልአይቲ ወይ ከዓ ቫይተር ኣለካ ዲ ገለ ብለና ኣሎ ናይን ንሳ ጥራይ ሓንቲ ሓደ ግዜ ፌለር ዘለዎ ገለ ሰዱልካ እሞ ኮሬክት ገይሮም ሓድሽ ሰዱልካ እዮም ድሕሪ እንታይ ይብላ ኣሎ ሃስቱ ፉድ ኣይነ ኣርባይት ብኣማዞን ኣይን ኣርባይት ስፔክስሩ ክልት እያ ዝገዳሲ ማለት እዩ ፕላስንስ ማለት ኦኬ እቲ ፌስተር ኣርባይት ጌበር ፌስተር ፎርኦርት ሰሪሕና ንበሉ ንኣብነት ቦታ ሰራሕናሉ እዚ ከም ኣማራፂ እንታይ ሕጂ ኪሎ ሜትር ንስሕቁን ኢሎም ዝገብርዎ ዘለዎ ኣድራሻ ንኣብነት ንበሉ ሽትራሰ ስቂለ ዝኾነ ኣድራሻ ክበአ ነዚ ክስታይ ስለ ዝኾነ 68 ኣድራሻ እዚ ሂብያ ኣለኹ ብድሕሪኡ ከዓ ናይ ስራሕካ እናትካን ኣድራሻ ይብለካ ናይ ኣማዞን ካ ሓተና ኣሎ ናይ ኣማዞን ካ ወይት ሽትራሰ 32 ንበሎ ናይ ኣማዞን ኣድራሻ ከምዚ ሂብና ኣለና ኦኬ እዚ ሕጂ በዚ ዝሃብናይ ኣድራሻ ኪሎ ሜትር ይዕቁኑ ማለት እዩ እዚ ሕጂ ብጥቃ ንጥቃ ክልተ ኣድራሻ ስለ ዝሃብኳ ኪሎ ሜትር 4 ኪሎ ሜትር ኢሎም ዓቂኖም ኣለዎ ማለት እዩ ሕጂ ቸክ ንገብሮ 4 ኪሎ ሜትር ድዩ ኢሉና ካብ መዓስ ክሳብ መዓስ ናብቲ ቦታ ተጓዒዝና ናይለ ካብ መጀመርታ ዓመት ክሳብ መወዳእታ ዓመት ብሽተይ ገር ንገብሮ እዚ ከዓ ብናይ ፈርኬርስ ሚትል ተጠቂምና ብላሎ ብኦፈንትሊሽ ፈርኬርስ ሚትል ዲና ብማኪና ዲና ብሽክለታ ያን ብሎ እንታይ ተጠቂምካ ፒካፕ ተጠቂምና ማኪና ተጠቂምና ማኪና ከም ዝተጠቀምና ኣብዚ ንመርፅ ፒካፕ ይመሪፅ ኣለኹ እዚ ከዓ ከመይ ጌርና ሬሽነን ክንገብሮ ንኽእል ፋር ትብላሉ ወይ ባዕልና ክንቦ ንኽእል ወይ ከዓ ታክስ ኣብ ሬሽነን መዓልታት ይፀብፅቦ 5 መዓልቲ ንሰሙን ሰሪሕካ ሕተሉ ኣሎ እያ ሆም ኦፊስ ነይርና ድዩ ኣይነበረናን ዜሮ ግብረት ነይርና ክንበለና ምክንያቱ ካብ ሆም ኦፊስ ንመዓልቲ 6 ቅርሺ ስለተመላሲ ዘለና ኦርላብ ስታ ገብለና ኣሎ ኦርላብ ስታ 28 ወሲድና ንበሎ ምክንያቱ የጉድልዎ እዮም ልክዕተን ዝሰራሕካዮ መዓልታት ጥራይ ብፅብፅቦን ማለት እዩ ክንደይ መዓልቲ ክራንክ ነይርካ ንብሎ 15 ተፃሒፍ ዘሎ ንወሰዶ ክንደይ መዓልቲ ከይሰራሕካ ምስራሕ ከይከድካ ብለካ ብጀካተን ኦርላብ ወሰድካየን ተዝሓመምካየን ዜሮ ኩሉ ግዜ ሰሪሐ ይትኻሊ ማለት እዩ 207 መዓልቲ ሰሪሕካ ብዓመት ብላሉ ትኽክል ይኮነን Ja, nur namnet. In manchen Fällen ändert sich der Arbeitsweg etwas Umzug, einen zusätzlichen Arbeitsweg. Namnet gesagt Eirnadina, بزخونه gesagt Eirnadina, ወይ تبغى تسرع نسرح له تغيروا الأربعة كل جزء قدس لازم غير كيركم ليهم لا أي كيرنا جزاي كيرنا ولا سرحنا أي كيرنا ماتي بسرحنا بسرح مغنات استوقع عزنا يجي شفت سرايز اللودي إذا نحنا لو بتاع مخنوق ولا نا مغناتو نايتجي شفت سرايز بحساب 30 سنتيم كيلومتر سلام غفل أبزقن ንመረዳእታ ጥራይ ስለ ዝኾነ ናይ ሊለ ኾደ ኣብዚ ኻ እንታይ ዝብል ዘሎ ሃብስቱ ያር 2023 einen weiter Arbeitgeber ካልእ ስራሕ ነርና ዲ ወይ ካልኣይ ስራሕ ነርና ዲ ናይ ንብሎ ብድሕሪኻ ካብ ሽቶየር ፍራይ ዝኾነ ናይ ፋርኮስተን ድዩ ወይ ሱሹስ ካብ ኣርባይትጌበር ወይ ጆብ ሰንተር ዝተመፅአና ገንዘብ ኣሎ ድዩ ይሓተና ኣሎ ናይን እዚኣ ሕጂ ብዚ እንታይ ይብለና ኣሎ ኣነ ከም ኣብነት ዘየለ ኣብነት ስለ ዝሃብኩም እንታይ ምብል ደሎ ዶሃተስት ካይን ሽቶየር ፊልቲንግ ኣርባይትስሎን deshalb sind die Kosten im Zusammenhang mit Arbeit ungewöhnlich oder so. Es ist Hako መጠን ገንዘብ ስለዘየለ ብዚ ኣብታ ሓንቲ ወይ ዘረኣኹም ኣብታ ናይ ሽቶየርሎም በሻይኒጉም ማለት እዩ ኣብዚኣ ማለት እዩ ዝሃብኮ ኮስተን ወላ ሓደ ስለዘየለ እዚ ናትካስ ungewöhnlich ኮይኑ ብሉ ንሎ እዚ ungewöhnlich ኮይኑ ብሉ ንሎ ብትኽክል እዩ እዚ ነቲ ሰብ ከመይ ጌርካ ከም ትጥቀም እዚ ኣፕሊኬሽን ንምርኣዩ ማለት እዩ ብድሕሪኡ
እዚ ኣፕሊኬሽን ትኽፈለላ እያ ካብ 39 ቅርሺ ክሳብ 45 ተዘይተጋጊ ትኽፍለላ ኢኻ ማለት እዩ ኩሉ ሽተር ኤርትራዊ ባዕልኻ እንድሕር ጌርካ ከምዚ ጌርካ እንድሕር ሂብካ ሽዑ 30 ገለን ቅርሺ ዲኻ ገለ ትኽፈል ኣብ መወዳእታ ኸ ወዲእኻ ብሽቲ ግን ክትብላ ከለኻ ክንደይ ገንዘብ ከም ዝመፀካ ክንደይ ከም ዝወስድን ኩሉ ግዜ ትነግረካ እያ ማለት እዩ። ሕጂ ነዛ ኣፕሊኬሽን ነዛ ሶፍትዌር እዚኣ እንድሕር ክትከፍቱ ደሊኹም ሊንክ ኣብ ታሕቲ ክገድፈልኩም እየ በታ ሊንክ ኣትኹም ክትጥቀሙላ ትኽእሉ ኢኹም። እምበኣርክስ ዝኸበርኩም ተኸታተልቲ መደብ ናይዛ ቻነል ናይ ሎማዓንቲ ዝበልክዋ መደብ ኣብዚ ኣዛዚማላ ከምቲ ልሙድ ነዚ ዝሰርሑ ዘለኹ ስራሕ ብዝበለፀ ክድገፉ ንትኽእልሉ መገዲ ነዚ ቪድዮ ሸር ምግባር ሳብስክራይብ ምግባር ላይክ ምግባር እሞ ንደገፍኩም ኣይፈለየኒ ክሳብ ዝመፅእ ዘሎ ቪድዮ ንራኸብ ሰናዩ